ተኸታተልትና፣ ሰዓትና ኣኺሉ ንሎሚ ቀዳም ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታት ዜና ፍልም። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 677 ተምሃሮ ኣመሪቑ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ሎሚ ናብ ሳዋ ወሪዶም። ማሕበር ሞያውያን ሕርሻ ኤርትራ መበል 12 ጉባኤኡ ኣቃኒዑ። ኣሜሪካ ኣብ ልዕሊ እታው ንብረት ቻይና ዝወሰነቶ መጠን ቀረጽ ክትውስኸሉ ምዃና ሓቢራ። ሰሜን ኮርያ ሻውዓይ ፈተነ ሚሳይል ከም ዘካየደት ተገሊጹ። ፕረዚደንት ብራዚል ባርዕ ጫካታት ኣማዞን ንምቁጽጻር ሰራዊት ክዋፈር ኣዚዙ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብዓውድታት ሓፈሻዊ ሕክምናን ሕክምና ስንን ጥዕናዊ ቴክኒካዊ ሞያታት፣ ነርሲን፣ ፋርማሲ፣ ከምኡውን ህዝባዊ ጥዕና ዘምሃሮም 677 ተምሃሮ ሎሚ 24 ነሓሰ ኣመሪቑ። እቶም ተምሃሮ 60 ብማዕርግ ዶክተሬት፣ 13 ብማስተርስ፣ 207 ብቐዳማይ ዲግሪ፣ 397 ድማ ብዲፕሎማ እዮም ተመሪቖም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ንኣገዳስነት ዓውዲ ሕክምና ኣብ ገስጋስ ሃገር ብምጥቃስ፣ መንግስቲ ኤርትራ ነዚ ብምግንዛብ ኣብ ሃገር ምዕሩይ ዝርግሐ ኣገልግሎት ጥዕና ንኽህሉ ልዑል ኣተኩሮ ሂቡ ከም ዝሰርሕ፣ ምምዕባል ሞያዊ ዓቕሚ ድማ ኣብዚ መዳይ እዚ ቀዳምነት ከም ዝወሃቦ ኣብሪሃ። ሚኒስተር ኣሚና ስዒባ፣ ተመረቕቲ ንዝጽበዮም ሓላፍነት ብዝግባእ ተገንዚቦም ከተግብሩ ትጽቢት ከም ዝግበረሎም ኣገንዚባ። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ፕሮፌሰር የማነ ስዩም ብወገኑ፣ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታን ኮሌጅ ስነ ፍልጠት ጥዕና ኣስመራን ካብ ዝሓለፈ ዓመት ብሓደ ተጸንቢረን ንጥፈታተን ከካይዳ ከም ዝጀመራ ብምጥቃስ፣ እዚ ናይ ሎሚ ዓመት መመረቕታ ድማ ድሕሪ እቲ ምጽንባር ኣብ ትሕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ዝካየድ ዘሎ ናይ ፈለማ ምዃኑ ብምጥቃስ፣ በብወገነን ግና ንመበል ታሽዓይን 11 ግዜን የመርቓ ከም ዘለዋ ኣነጺሮም። ወኪል ተመረቕቲ ብግዲኡ ናብዚ ዓወት ዝበቕዑ ሳላ ብመንግስቲ ዝተገብረ ገዚፍ ወፍሪ፣ ብወለዲ ዝተገብረሎም ምሕብሓብን ልዑል ተገዳስነት መምህራንን ከም ዝኾነ ብምግላጽ፣ ብውፉይ ጻዕሪ ኣብ ስራሕ ኣበርክቶኦም ከም ዘዕዝዙ ቃል ኣትዮም። ካልኣይ እብረ ተምሃሮ 11 ክፍሊ ዞባ ማእከል ሎሚ ናብ ሳዋ ወሪዶም። ብዛዕባ እዚ ወኪል ኤሪና ቢንያም ፍስሃጽዮን ዘዳለዎ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምቕጻልን ኣብ መበል 33 ዙርያ ሃገራዊ ኣገልግሎት ግቡኦም ንምፍጻምን ሎሚ 24 ነሓሰ ብዕልልታ ወለዶምን መቕርቦምን ተሰንዮም ናብ ሳዋ ወሪዶም። እዞም ኣስታት 2000 ተምሃሮ ካልኣይ ደረጃ መቐጸልታ ናይቶም ብ21 ነሓሰ ኣብ ቀዳማይ እብረ ናብ ሳዋ ዝወረዱ መዛንኦም እዮም። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ንኤሪና ኣብ ዝሃቦ ሓበሬታ፣ እዞም ኣብ ካልኣይ እብረ ዝተበገሱ ተምሃሮ ናይ ሓሙሽተ ካልኣይ ደረጃ ኣብያተ ትምህርቲ ማለት ባርካ፣ ልምዓት፣ ደንበ ሰምበል፣ ሓላይን ሰማእታትን ምዃኖም ገሊጹ። ደንጉዮም እዮም እዞም ተምሃሮ እዚኦም፣ ናይ ሓደ ወርሒ ምድንጓይ ተገይሩሎ እዩ። እዚ ሓደ ወርሒ ግን ስቕ ኢሎም ከጥፍእዎ ኣይኮናን ተጸቢናዮም። ኣብያተ ትምህርቲ ብናታተን ወጻኢታት ነዞም ቆልዑ እዚኦም ክምህሮም ኣለዎን። ካብ ትምህርቲ ከይዝንብሉ ተባሂሎም ንወርሒ ሙሉእ ተማሂሮም እዮም። ሕጂ ንኣብነት እዞም ተምሃሮ እዚኦም ቅድሚ ምኻዶም ኣብያተ ትምህርቲ፣ ቤት ትምህርቲ ዋርሳይ ይከኣሎ እንታይ ትመስል፣ ኣብ ሳዋ ከይዶም እንታይ ክገብሩ ኣለዎም፣ ብምሉኦም ጎስጓስ ይግበረሎም እዩ። እቲ ካልእ ዝግበር ጻዕሪ ኸኣ ካብዚ እንዳመጻኻ እንደገና ንሕና መምሃራኖም ኣብያተ ትምህርቶም ተወዲበን ከይደን ሞራል ክህቦም እየን፣ ኣጆኹም ክብልኦም እየን፣ ኣበይ ከም ዘለዉ ደረጃኦም ከብጽሕሎም እዮም። ተምሃሮ ኣብ ዝሃብዎ ርእይቶ፣ ናይ 12 ክፍሊ ትምህርቶም ኣብ ቤት ትምህርቲ ዋርሳይ ይከኣሎ ንምዝዛምን ኣብ መበል 33 ዙርያ ሃገራዊ ኣገልግሎት ንምስታፍን ብኣእምሮን ብኣካልን ኩሉ መዳያዊ ምቅርራባት ገይሮም ከም ዘለዉ ብምሕባር፣ ኣብ ትምህርቶም ኣድሚዖም ጽቡቕ ውጽኢት ከመዝግቡ ኣበርቲዖም ከም ዝጽዕሩ ኣረጋጊጾም። ንኹሉ ብግቡእ ተዳለኹሉ መስለኒ። ዋላ ነቲ ተጻዋርነት፣ ዋላ ነቲ ዘሎ ነገር፣ ምሽ ንዑ ኢለ ስለ ዝኸይድ ዘለኹ ሲ ብግቡእ ተዳልየ ኣለኹ ማለት እዩ። ክሳብ ሕጂ እኳ ስምዒተይ ጽቡቕ ኣሎ። ማለት ንኹሉ ነገር ተበጊሰ ተቐቢለዮ ስለ ዝወጻኹ ድልውቲ እየ። መጀመርታ እኮ ርእሰ ተኣማንነት እዩ። ንዝኾነ ነገር ርእስኻ ኣሚንካ ኢኻ። ዋላ ማትሪክ ክትገብር ከለኻ፣ ዋላ ገለ መጀመርታ ካብ ነብስኻ ኢኻ ትብገስ። ኣነ መን እየ? እንታይ እየ ክገብር ኢልና ኢና። ንሕና ሕጂ ኣነ ከም ቅሳነት በቃ ንኹሉ ነገር በቲ ብትምህርቲ በቲ ታዕሊም ክብድሆ ኣለኒ ኢለ ትምህርቲ ኣምላኽ ይመስገን ብዲግሪ ወዲኤ ኣለኹ። ነቲ ታዕሊም ከኣኒ በቃ ኩሉ ነገር ወዲኤ ተዳልየ ርእሰ ተኣማንነት ገይረ ይብገስ ኣለኹ። ወለዲ ድማ ደቆም ከም ዝሓለፉ ዙራት ኣብ ኩሉ ንጥፈታቶም ብፍላይ ድማ ኣብ ትምህርቶም ኣድሚዖም ንህዝቦምን ሃገሮምን ከም ዝኾኑ ዘለዎም ምሉእ እምነት ገሊጾም። ብጣዕሚ ስነ ስርዓት ደሎ ጽቡቕ ደስ ደብል ኩነታት ኣሎ። ከምዚ ትሪኦ ዘለኻ ህዝቢ ተኣኪቡ ከምኡ ብሰላም ከይዶም ብሰላም ክመፁና ከምቲ ንደልዮ ነጥቢ ሒዞም ከምቶም ኣሕዋቶም ኣሰሮም ክስዕቡ ንላቦ። ኣነ እውን ኣባል ቀዳማይ ዙር እየ። 29 ወደይ ኣውሪሰ፣ ሕጂ እውን 33 ወደይ የውርስ ኣለኹ። ኣነ እውን ንደቀይ ከውርስ ከለኹ ዝስማዓኒ ፍሉይ ጦብላሕታ ኣለኒ። ኣብ ቀዳማይ እብረ ልዕሊ 4000 ተምሃሮ 17 ናይ ካልኣይ ደረጃ ኣብያተ ትምህርቲ ብ120 ኣውቶቡሳት ናብ ሳዋ ከም ዝወረዱ ይዝከር። ማሕበር ሞያውያን ሕርሻ ኤርትራ መበል 12 ጉባኤኡ ብ23 ነሓሰ ኣብ ኣስመራ ኣካይዱ። ኣደ መንበር ማሕበር ዶክተር ብስራት ገብሩ ኣብ ዘስምዓቶ ቃል፣ ዕላማ ማሕበር ፍልጠትን ዓቕምን ኣባላት ምሕያል፣ ስነ ፍልጠታዊ ኣገባባት ሕርሻ ብምጥቃም እቶታውነት ምዕባይ፣ ከምኡ እውን ምክልኻል ኣከባቢ ምዃኑ ብምሕባር፣ ነዚ ንምስማር ሰሚናራትን ዓውደ መጽናዕትን ኣብ ምክያድ፣ ንሓረስቶትን መንእሰያትን ስልጠናታት ኣብ ምሃብ፣ ተራ ሞያውያን ደቂ ኣንስትዮ ኣብ ምሕያል፣ ከምኡ እውን ብዛዕባ ማሕበር ጎስጓስ ምክያድ ከም ዘናጥፍ ኣረዲኣ። ማሕበር ሞያውያን ሕርሻ ኤርትራ 269 ምዝጉባት ኣባላት እኳ እንተለዎ፣ እቶም ንጡፋት 62 ጥራይ ስለ ዝኾኑ፣ ብኡ መጠን ንጥፈታቱን ኣታዊታቱን ከም ዝደኸመ ዝሓበረት ዶክተር ብስራት፣ ኩሉ ኣባል ብተወፋይነት ተሳትፎኡ ከዕዝዝን ናብ ሓድሽ መድረኽ ንምስግጋር ጻዕርታት ከሐይልን ተላብያ። ኣብቲ ጉባኤ ሓፈሻዊ ንጥፈታት ማሕበር ከምኡ እውን ናይ ኦዲት ጸብጻብ ቀሪቡ። ኣብ መወዳእታ ጉባኤኛታት ኣብ ምምዕባል ማሕበር ኩሎም ዝምልከቶም ኣካላት ተረኦም ክጻወቱ፣ ጠንቂ ምዝሕታል ኣባላት ተለልዩ ድማ መፍትሒ ክናደየሉ ዝብሉን ካልኦትን ርእይቶታት ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ማሕበር ካብ ዓመት ናብ ዓመት እናዛሕተለ ዝመጽእ ዘሎ ንጥፈታቱን ኣታዊታቱን ንምዕባይ፣ ብቐንዱ ኩሎም ኣባላቱ፣ ሚኒስትሪ ሕርሻን ካልኦትን ድማ ብሓፈሻ ኣበርክቶኦም ከዕዝዙ ኣገዳሲ ምዃኑ ብምጥቃስ፣ ማሕበር ሓደስቲ ኣባላት ንምጽንባር ዘካይዶ ጎስጓሳት ከሐይል ኣዘኻኺሩ። 1994 ዝተመስረተ ማሕበር ሞያውያን ሕርሻ ኤርትራ ኣብ ከክልተ ዓመት ጉባኤ የካይድ። ኣብ ሓውሲ ከተማ ጎልጅ ጣንጡ ዝፋረያሉ ጎዳጉዲ ብምድፋን ጽሬት ከባቢ ብምውሓስን ሕማም ዓሶ ንምክልኻል ዝዓለመ ወፈራዊ ንጥፈታት ተሰላሲሎም። እቲ ብምውሃድ ኩባንያ ህንጻ ብድሆ ነበርትን ሰራሕተኛታት መንግስትን ዝተዓመ ስራሕ ካብ ዓሶን ካልኦት ኣብ ክራማት ክኸሰቱ ዝኽእሉ ሕማማት ንምክልኻል ዝዓለመ እዩ። ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ናይ ደቂ ተባዕትዮ ትማሊ ሻምናይ መዓልቱ ብክልተ ግጥማት ቀጺሉ ውዒሉ። ፈለማ ዝተጋጠማ ሃገራውያን ጋንታታት ታንዛንያን ሩዋንዳን እየን። እቲ ጸወታ ድማ ብዓወት ሃገራዊት ጋንታ ሩዋንዳ 2 ብ1 ተዛዚሙ። ሃገራውያን ጋንታታት ኡጋንዳን ደቡብ ሱዳንን ኣብ ዘካየድኦ ግጥም ድማ ሃገራዊት ጋንታ ኡጋንዳ ተዓዊታ። ሎሚ ኣብ ዝቕጽል ግጥማት ብሩንዲ ኣንጻር ሱዳን፣ ኤርትራ ድማ ኣንጻር ሶማልያ ክጻወታ እየን። ኣባል ሚኒስትሪ ምክልኻል እዚ ምዕራብ ገዲም ተጋዳላይ ኮሎኔል ሓይለኣብ ኢሳቕ ብዝሓደሮ ሕማም ኣብ ውሽጥን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ትማሊ 23 ነሓሰ ኣብ መበል 65 ዓመት ዕድሚኡ ተሰዊኡ። ኣብ 1974 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ኮሎኔል ሓይለኣብ፣ ካብ ፈለማ ክሳብ ዕለተ መስዋእቱ ኣብ ተዋጋኢ ሰራዊት ብዝተፈላለየ ጽፍሕታት ሓላፍነት ክሳብ ብደረጃ ኣዛዚ ክፍለ ሰራዊት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ኮሎኔል ሓይለኣብ ኢሳቕ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 24 ነሓሰ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል ሓይለኣብ ኢሳቕ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ክቡራት ተዓዘብትና፣ ዝስዕብ ዜናታት ወጻኢ እዩ። ደጊመ ንምክትታልኩም ብኽብሪ ዕድም። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እታው ንብረት ቻይና ወሲንዎ ንዝጸንሐ ናይ 25 ሚእታዊት ቀረጽ ብ5 ሚእታዊት ክብ ከብሎ ምዃኑ ሓቢሩ። እቲ ምምሕዳር ነዚ ዝገለጸ፣ ቻይና ኣብ ልዕሊ 75 ቢልዮን ዶላር ዝዋግኡ ንብረት ኣሜሪካ ካብ 5 ክሳብ 10 ሚእታዊት ቀረጽ ክትውስን ምዃና ድሕሪ ምሕባራ እዩ። ኣሜሪካ ነዚ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ክተግብሮ ወጢና ዘላ ናይ 30 ሚእታዊት ቀረጽ እታው ኣብ መጀመርያ ወርሒ ጥቅምቲ ተግባራዊ ከም ዝኸውን ፕረዚደንት ዶናልድ ትራምፕ ኣፍሊጡ ኣሎ። ብዘይካዚ ፕረዚደንት ትራምፕ ኣብ ልዕሊ 300 ቢልዮን ዶላር ዝዋግኡ ንብረት ቻይና ክውስኖ መዲቡ ንዘሎ ናይ 10 ሚእታዊት ቀረጽ ናብ 15 ከደይቦ ውጥን ከም ዘለዎ ኣሚቱ ኣሎ። እዚ ሕድሕዳዊ ምውሳኽ ቀረጽ ኣብ መንጎ ክልቲኤን ሃገራት ተፈጢሩ ንዘሎ ንግዳዊ ዘይምቅዳው ንምህዳእ ክካየድ ንዝጸንሐ ዝርርብ ዝኾልፍ ምዃኑ ናይ ቀረባ ተዓዘብቲ የረድኡ። ብዘይካዚ እቲ ክልተኣዊ ስጉምትታት ንቁጠበአን ብኸቢድ ከም ዝጸልዎ ክኢላታት ናይቲ ዓውዲ ይሕብሩ። ሰሜን ኮርያ ናብ ሎሚ 24 ነሓሰ ኣብ ዘውግሐ ለይቲ ክልተ ናይ ሓጺር ርሕቀት ፈተነ ባሊስቲክ ሚሳይል ከም ዘካየደት ደቡብ ኮርያ ሓቢራ። እዚ ናብ ማያት ጃፓን ከም ዝበጽሐ ዝተገልጸ ሓድሽ ፈተነ፣ ሰሜን ኮርያ ካብ ዝሓለፈ ወርሒ ሓምለ ጀሚራ ንሻብዓይ ግዜኣ ዘካየደቶ ምዃኑ ዘመልክቱ ጸብጻባት፣ ሰላማዊ ፍታሕ ክርከብ ተስፋ ተነቢርሉ ንዝጸንሐ ቅልውላው ሓውሲ ደሴት ኮርያ ካልእ ኣንፈት ከትሕዞ ከም ዝኽእል ይእምቱ። ሰሜን ኮርያ ነዚ ተካይዶ ዘላ ተደጋጋሚ ፈተነታት መልሰ ግብሪ ናይቲ ኣሜሪካን ደቡብ ኮርያን ዘካይድኦ ዘለዋ ወተሃደራዊ ልምምድ ምዃኑ እያ እትገልጽ። ክልቲኤን ሃገራት ተኹታኹ ዝበለቶ ወተሃደራዊ ንጥፈታት ክሳብ ዘየቋረጻ ንዝርርብ ድልውቲ ከም ዘይኮነት እውን ክትሕብር ጸኒሓ እያ። ይኹን እምበር ነዚ ፈተነታት ሚሳይል ብዙሕ ኣቓልቦ ከም ዘይሃቦ ዝገልጽ ዘሎ ፕረዚደንት ዶናልድ ትራምፕ ዝምድና ኣሜሪካን ሰሜን ኮርያን ጽቡቕ ከም ዘሎ ሓቢሩ ኣሎ። ኣቐዲሞም ሰለስተ ግዜ ናይ ገጽ ንገጽ ርክባት ዘካየዱ ፕረዚደንታት ዶናልድ ትራምፕን ኪም ጆንግ ኡንን ራብዓይ ርክብ ከካይዱ ከም ዝኽእሉ እዩ ክእመት ጸኒሑ። ፕረዚደንት ብራዚል ጄር ቦልሶናሮ ኣብ ጫካታት ኣማዞን ተኸሲቱ ንዘሎ ባርዕ መሮር ንምቁጽጻር ሰራዊት ክዋፈር ኣዚዙ። ይኹን እምበር ቁጽሪ ናይቲ ኣብ ቀረባ ግዜ ክዋፈር ምዃኑ ዝተሓበረ ሰራዊት ክንደይ ምዃኑ ዛጊት ኣይተነጸረን። ፕረዚደንት ቦልሶናሮ ነቲ ሓደጋ ንምቁጽጻር ሰራዊት ከም ዘዋፍር ዝሕብር ዘሎ ክመጾ ድሕሪ ዝጸንሐ ኣህጉራዊ ነቐፌታ እዩ። ዋና ጸሓፊ ሕቡራት ሃገራት ዝርከብዎም ሓያሎ መራሕቲ ሃገራት መንግስቲ ብራዚል ነቲ ባርዕ ንምቁጽጻር ግቡእ ተርኡ ይጻወት ከም ዘየለ ድሕሪ ምውቃሶም ፕረዚደንት ጃየር ቦልሶናሮ ቁጥዕኡ ክገልጽ ምጽንሑ ይፍለጥ። ፕረዚደንት ቦልሶናሮ ሓያሎ ሃገራት ነቲ ባርዕ ፖለቲካዊ መልክዕ ከትሕዝኦ ይፍትና ከም ዘለዋ እዩ ዝወቅስ። ኣብ ጫካታት ኣማዞን ኣብ ወቕቲ ሓጋይ ሓደጋታት ባርዕ ክኽሰት እኳ እንተጸንሐ፣ መጠን ናይዚ ኣብዚ ዓመት እዚ ኣብ ልዕሊ 500,000 ሄክታር ተኸሲቱ ዘሎ ግና ካብ ናይ ዝሓለፈ ዓመት ብ85 ሚእታዊት ከም ዝዛየደ እዩ ዝጥቀስ። ክሊማዊ ምምዝባል ቀንዲ ኣህጉራዊ ዛዕባ ኮይኑ ኣብ ዘለወሉ እዋን፣ ኣብቲ ብደረጃ ዓለም ኣብ ቀዳማይ ደረጃ ዝስራዕ ጫካ ክንድዚ ዝኣክል ባርዕ ምኽሳቱ ኣህጉራዊ ስንባደ ከም ዝፈጠረ እዩ ዝግለጽ ዘሎ። ፕረዚደንት ሩስያ ቭላድሚር ፑቲን ሃገሩ ከም መልሰ ግብሪ ናይቲ ኣሜሪካ ዘካየደቶ ፈተነ ሚሳይል ተመሳሳሊ ስጉምቲ ክትወስድ ኣዚዙ። ኣሜሪካን ሩስያን ንምፍራይ ናይ ማእከላይ ርሕቀት ሚሳይል ዝገትእ ውዕል ድሕሪ ምጥሓሰን፣ ኣሜሪካ ብ19 ነሓሰ ናይ ማእከላይ ርሕቀት ፈተነ ክሩዝ ሚሳይል ከም ዘካየደት ቤት ጽሕፈት ምክልኻል ፔንታጎን ምግላጹ ይዝከር። ሰሙን ኣብ ዘይመልእ ግዜ ድማ ሩስያ ተመሳሳሊ ፈተነ ሚሳይል ከም እተካይድ ፕረዚደንት ፑቲን ትማሊ 23 ነሓሰ ንሰብ መዚ ጸጥታ ሃገሩ ኣብ ዝሃቦ መግለጺ ኣፍሊጡ ኣሎ። ኣሜሪካ ኣብ ኤስያ፣ ኤውሮጳን ካልእ ከባቢታትን ሚሳይላት ንምትካል ወጢና ትሰርሕ ከም ዘላ ክትወቅስ ዝጸንሐት ሩስያ፣ ልኡላዊ ጸጥታዊ ውሕስነታ ንምርግጋጽ ተመሳሳሊ ናይ ማእከላይ ርሕቀት ሚሳይላት ናይ ምፍራይን ምፍታንን ስጉምቲ ከም እትወስድ ከተጠንቅቕ ጸኒሓ እያ። ፕረዚደንት ፑቲን ቅድሚ ሳልስቲ ኣብ ዝሃቦ መግለጺ እውን፣ ኣሜሪካ ኣብ ሃገራት ምብራቕ ኤውሮጳ ብሓፈሻ፣ ፖላንድን ሩሜንያን ድማ ብፍላይ፣ ኣብ ሓጺር እዋን ናይ ማእከላይ ርሕቀት ሚሳይል ንምትካል ወጢና ትንቀሳቐስ ከም ዘላ ብምሕባር፣ ነቲ ስጉምቲ ከም ዝኹንኖ ይዝከር። ይኹን እምበር፣ ኣሜሪካ ብፕረዚደንት ፑቲን ንዝቐረበ ክሲ ኣሉታዊ ምላሽ ከም ዝሃበትሉ እዩ ዝግለጽ። ቅድሚ 30 ዓመታት ምስ ሩስያ ካብ ዝኣተወቶ ውዑል ዘይምፍራይ ናይ ማእከላይ ርሕቀት ሚሳይል ዝሰሓበት ኣሜሪካ፣ ነቲ ሚሳይል ኣብ ሓያሎ ሃገራት ኤስያ ክትተኽሎ ምዃና ከም ዝሓበረት ጸብጻባት ይጠቕሱ። እቲ ውጥን ኣብ መንጎ ኣሜሪካን ሩስያን ንዝጸንሐ ጂኦፖለቲካዊ ዘይምቅዳው መሊሱ ከም ዘኽረሮ ነቲ ኩነታት ብቐረባ ዝከታተሉ ተንተንቲ ይሕብሩ። እቲ መደብ ካብ ቻይናን ሰሜን ኮርያን ዝርከበን ሃገራት ኤስያ እውን ተሪር ተቓውሞ ይገጥሞ ከም ዘሎ ይግለጽ። ቬትናምን ኣውስትራልያን ጸጥታዊ ኩነታት ባሕሪ ደቡብ ቻይና ከም ዘሻቐለን ሓቢረን። እተን ሃገራት ነዚ ዝገለጻ ብ23 ነሓሰ ቀዳሞት ሚኒስተራተን ኣብ ከተማ ሃኖይ ቬትናም ኣብ ዘካየድዎ ርክብ እዩ። ቬትናምን ኣውስትራልያን ንምንቅስቓስ ቻይና ኣብቲ ማያዊ ኣካል ብምውቃስ ጸጥትኡ ንምውሓስ ብሓባር ከም ዝሰርሓ ኣብቲ ርክብ ሓቢረን። ብዘይካዚ ክልቲኤን ሃገራት ኣብ ባሕሪ ደቡብ ቻይና ነጻ ኣህጉራዊ ናይ ዳህሳስን በረራን መሰል ክሕሎ ክጽዕራ ከም ዝኾና ኣፍሊጠን። እዚ ከምዚ ኢሉ እንከሎ፣ ኣብ ባሕሪ ደቡብ ቻይና እጀታ ዘይብላ ኣውስትራልያ ብዛዕባ እቲ ማያዊ ኣካል ኣጀንዳ ብምልዓላ ቻይና ድሮ ተቓውሞኣ ተስምዕ ከም ዘላ ተገሊጹ። ቻይና፣ ቬትናም፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ደሴት ታይዋንን ብሩኔይን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት እየን። ኣውስትራልያ፣ ሃገራት ምዕራብ ኣብ ባሕሪ ደቡብ ቻይና ኣብ ዝገብርኦ ምትእትታው ክትተሓባበር ምጽንሓ ቻይና እትወቅስ። መንግስቲ ፊሊፒንስ ኣብ ሃገሩ ብልዑል ናህሪ ዝላባዕ ዘሎ ሕማም ረስኒ ደንግ ማለት ዌልካም ሃገራዊ ጥዕናዊ ሓደጋ ምዃኑ ብወግዒ ኣዊጁ። እቲ መንግስቲ ነዚ ዝኣወጀ በቲ ሕማም ኣብ ውሽጢ ዝሓለፈ ሸውዓተ ኣዋርሕ ጥራይ 146,000 ሰባት ከም ዝተለኽፉን ልዕሊ 620 ካብኣቶም ከም ዝሞቱን ድሕሪ ምግዋሑ እዩ። ነቲ ሕማም ንምግታእ ሰፊሕ ጥዕናዊ ዘመተ ይካየድ ከም ዘሎ ዝሓበረ ሚኒስትሪ ጥዕና ፊሊፒንስ፣ ብዛዕባ ህዝቢ ጽሬት ከባቢኡ ከውሕስ ኣተሓሳሲቡ። መጠን ምልባዕ ናይቲ ብጣንጡ ዝመሓላለፍ ሕማም ምስ ምምጻእ ወቕቲ ክራማት ክብርኽ ከም ዝኽእል እዩ እቲ ሚኒስትሪ ዘጠንቅቕ ዘሎ። ብመሰረት ጸብጻባት ጥዕና፣ ብሰንኪ ሕማም ረስኒ ደንግ ብደረጃ ዓለም ዓመታዊ ዓሰርተታት ኣሽሓት ሰባት ይሞቱ። ቻይናን ሩስያን ቁጠባዊ ዝምድነአን ንምድንፋዕ ተሰማሚዐን። እቲ ስምምዕ ክልቲአን ሃገራት ብ23 ነሓሰ ኣብ ከተማ ሞስኮ ኣብ ዘካየድኦ ሻምናይ ርክብ ሚኒስተራት ፋይናንስ እዩ ተበጺሑ። ክልቲአን ሃገራት ቁጠባዊ ዝምድነአን ንምምዕባል ከካይድኦ ንዝጸንሓ ንግዳዊ ምልውዋጥ ክብ ንምባል ክሰርሓ ምዃነን ኣብቲ ርክብ ተረዳዲአን። ቻይናን ሩስያን ብዘይካዚ ክልተኣዊ ናይ ምትሕግጋዝ ንጥፈታተን ብዝለዓለ መልክዑ ከም ዝቕጽልኦ ኣፍሊጠን ኣለዋ። እተን ሃገራት ቁጠባዊ ዝምድነአን ከማዕብላ ዝረዳድኣ ዘለዋ፣ ብዝተፈላለየ ጉዳያት ምስ ኣሜሪካ ተፈሓፊሐን ኣብ ዘለዋሉ እዋን ብምዃኑ፣ መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። ምስ ኣሜሪካ ኣብ ንግዳዊ ዘይምቅዳው ኣትያ ዘላ ቻይና፣ ምስ ካልኦት ሃገራት ንግዳዊ ሽርክነት ከተዕቢ እዋኑ ምዃኑ እዮም ክኢላታት ዝሕብሩ። ናይ መወዳእታ ዜና። ሩስያ ዘማዕበለቶ ብደረጃ ዓለም ናይ ፈለማ ዝኾነ ኣብ ባሕሪ ዘንሳፍፍ መደበር ኒውክለሳዊ ጸዓት ኣገልግሎት ንምጅማር ኣብዚ ሳልስቲ እዚ ከም እትንቀሳቐስ ተገሊጹ። እቲ ኒውክለሳዊ መደበር ሕጽረት ጸዓት ከም ዘለዎ ኣብ ዝግለጽ ርሑቕ ምብራቕ ሩስያ ቀረብ ጸዓት ኤሌክትሪክሲቲ ንምምላእ ናብቲ ከባቢ ከም እተጓዕዘ ሰብ መዚ እታ ሃገር ሓቢሮም። እቲ መደበር ናብቲ ከባቢ ንምብጻሕ 5,000 ኪሎ ሜተር ብባሕሪ ኣርክቲክ ከም እተጓዕዘ ዝገለጹ እቶም ሰብ መዚ፣ ኣብ ኣከባቢ ዘውርዶ ኣሉታዊ ሳዕቤናት ከም ዘየለ ኣረዲኦም። ሩስያ ብሰንኪ ጸገማት ትሕተ ቅርጺ ከምኡ እውን ራሕቂ ቦታ ብሕጽረት ኤሌክትሪክሲቲ ተጸጊሞም ንዝጸንሑ ዜጋታታ ጸዓት ንምዕዳል እያ ነቲ ኒውክለሳዊ መደበር ኣማዕቢላቶ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም እናመስገንኩም፣ ዝተረፉ መደባት ኤሪ ቲቪ ሓድገኩም ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል። ኤርትራ ትሳተፎ ዘላ ብሞሮኮ ዝካየድ ዘሎ ውድድራት ስፖርት መላእ ኣፍሪቃ ይቕጽል ኣሎ። ጋዜጠኛ ክብረኣብ ተስፋሚካኤል ካብታ ሃገር ዝለኣኾ ጸብጻብ ይስዕብ። በዚ ኣቐዲሙ ዝተጠቕሰ ዓይነታት ስፖርት ንፈለማ እዋን ኣብ መላእ ጸወታታት ኣፍሪቃ ትሳተፍ ዘላ ሃገራዊት ጋንታ ኤርትራ ትማሊ ዘካየደቶ ናይ ፈለማ ውድድር ናይ ባድሚንተን እዩ ነይሩ። ኣብ ዝሓለፈ ቀዳማይ ግጥሞም ብግብጺ ዝተሳዕሩ ኤርትራውያን ተጻወትቲ ኣብዚ ናይ ትማሊ ግጥም ኣንጻር ደቡብ ኣፍሪቃ ዝነበረ ግጥም ብሉጽ መኸተ እዮም ኣንጸባሪቖም። ኣብ ናይ ንጽል ጸወታታት ፊልሞን ሳምሶም ምስ ደቡብ ኣፍሪቃዊ እዩ ገጢሙ። ኣብቲ ጸወታ ድማ ኣብ ቀዳማይ ጸወታ እቲ ግጥም 21 ብ13፣ ኣብ ካልኣይ ጸወታ ድማ 21 ብ14 ብዓወት እቲ ደቡብ ኣፍሪቃዊ ተዛዚሞም። ብድሕርዚ ፊልሞን ሳምሶም፣ ለይኩን ሙሉጌታን ብሓባር ኣብ ናይ ጽምዲ ውድድር እዮም ተጻዊቶም። ኣብዚ ብደቡብ ኣፍሪቃውያን 21 ብ13፣ 21 ብ10 ብድምር ውጽኢት 2-0 ተሳዒሮም። ኣብ ናይ ደቂ ኣንስትዮ ቅሳነት ሃይለ እውን ምስ ደቡብ ኣፍሪቃዊት እያ ተጻዊታ፣ 2-0 ድማ ተሳዒራ። ኣብ ውድድራት ባድሚንተን ኤርትራ ትማሊ ዘካየደቶ ዝዓበየ ውድድር ኣብ ናይ ሃገራት ናይ ደረጃ መስርዒ ውድድር እዩ። ኣብዚ ኣንጻር ኬንያ ተጻዊታ። ኣብዚ ግጥም እዚ ንኤርትራ ዝወከለ ዩኤል ሚኪኤል እዩ ነይሩ። ዩኤል ንጸወታ ብምዕብላል ብሉጽ ብቕዓት ብምንጽብራቕ ድማ 3-0 ተዓዊቱ። ብድሕሪ እዚ ኣብ ናይ ንጽል ጸወታታት ዩኤል ሚኪኤልን ኤልያስ ዓንደማርያምን ጸወቶም ኣካይዶም ነይሮም። እንተኾነ ዓወት ከመዝግቡ ኣይከኣሉን። ትማሊ ዓርቢ ኤርትራውያን ኣትለታት ዘካየድዎ ሳልሳይ ውድድር ድማ ምሕንባስ እዩ ነይሩ። ኤፍሬም ግርማይ ትማሊ ኣብ ናይ 50 ሜትሮ ናይ ድሕሪት ምሕንባስ ተወዳዲሩ ንውድድሩ ብ28.48 ግዜ ብምዝዛም ካብ 22 ተወዳደርቲ መበል 12 ተሰሪዑ። በዚ መሰረት ናብ ዝቕጽል ናይ ፍጻመ መድረኽ ክሰግር ኣይከኣለን። ዳንኤል ክርስትያን ኣብ ናይ 100 ሜትሮ ናይ ጽምብላሊዕ ምሕንባስ ተወዳዲሩ ነዚ ርሕቀት ብ59.99 ብምዝዛም ካብ 29 ተወዳደርቲ ኣብ መበል 24 ተርታ ተሰሪዑ። ኤፍሬም ሎም ቀዳም እውን ተመሳሳሊ ውድድራት ከካይድ እዩ። ሎም ቀዳም ሃገራዊት ጋንታ ኤርትራ ተካይዶ ዝዓበየ ውድድር ናይ ቅድም ብሽክለታ ናይ ግዜ ናይ ጋንታ ውድድር እዩ። ኣብዚ ውድድር እዚ ኤርትራ ብክልቲኡ ጾታ ከም እትሳተፍ ዝተፈልጠ ኮይኑ፣ ከም ደቡብ ኣፍሪቃ፣ ሩዋንዳ፣ ሞሮኮ፣ ኣልጀርያ፣ ኢትዮጵያን ዝኣመሰላ ሃገራት እውን ሓያል ምድላዋት ገይረን ቀሪበን ከም ዘለዋ ተፈሊጡ ኣሎ። ኣብዚ ሎሚ ዝካየድ ውድድር ኣብ ናይ ደቂ ኣንስትዮ ሞሳና ደበሳይ፣ ደሴት ኪዳነ፣ ኣድያም ተስፋኣለምን ዳናይት ፍጹምን፣ ኣብ ናይ ደቂ ተባዕትዮ ድማ ዳንኤል ተኽለሃይማኖት፣ ናትናኤል ብርሃነ፣ ሲራክ ተስፎምን ናትናኤል መብራህቶምን እቶም ንኤርትራ ክውክሉ ተዳልዮም ዘለዉ እዮም። ክቡራት ተዓዘብቲ፣ ንዝርዝር ናይ ሎሚ ዝካየድ ዘሎ ውድድራት ምሸት ኣብ ዝህልወና ጸብጻብ ከነቕርበልኩም ኢና። ኤርትራ ተእንግዶ ዘላ ውድድራት ሴካፋ ትሕቲ 15 ዓመት ትማሊ ዓርቢ ብክልተ ጸወታታት ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ትማሊ ስታድዮም ኣስመራ ንክልተ ጸወታታት እዩ ኣንጊዱ። ፈለማ ናብ ሜዳ ዝወረዳ ሃገራት ከኣ ታንዛንያን ሩዋንዳን እየን ነይረን። እዘን ኣብ ምድብ ክልተ ተደላዲለን ዘለዋ ሃገራት ዘካየዶ ጸወታታት ምስ ንምልከት፣ ሩዋንዳ ኣብ ክልተ ግጥማት ክትዕወት እንከላ፣ ታንዛንያ ግን ኣብ ሓንቲ ስዒራ ኣብ ሓንቲ ከኣ ተሳዒራ። ስለ ዝኾነ ኣብ መንጎ እዘን ሃገራት ዝካየድ ጸወታ ሓያል ክኸውን ትጽቢት ዝተገብረሉ እዩ ነይሩ። ሩዋንዳ ኣብ 4ይቲ ደቂቕ ብዝረኸባ ሸቶ ከኣ መሪሕነት ናይቲ ግጥም ሓዙ። እንተኾነ ታንዛንያ ኣይደንጎዩን፣ ኣብ 8ይቲ ደቂቕ ነቲ ውጽኢት ዝሰረዘ ሸቶ ምዝጋብ ተመዓራረዩ። ሩዋንዳ ንልዳት መጋጥምቶም ብዝተፈላለያ ፈተነታት ድሕሪ ምፍታኖም ከኣ ኣብ መበል 32 ደቂቕ ካልኣይቲ ሸቶ ብምውሳኽ ንዕረፍቲ 2 ብ1 መሪሖም ወጺኦም። ድሕሪ ዕረፍቲ ኣብ ዝቐጸለ ጸወታ ዝተመዝገበ ሸቶ ኣይነበረን። ጸወታ ከኣ በዓወት ሩዋንዳ 2 ብ1 ክዛዘም ከሎ፣ ሩዋንዳ ናብ ዝቕጽል መድረኽ ክሰግር፣ ታንዛንያ ግን ካብዚ ውድድር ምእላያ ኣፍሊጣ። ስዒበን ናብ ሜዳ ዝወረዳ ሃገራት ከኣ ኡጋንዳን ደቡብ ሱዳንን እየን ነይረን። ነዚ ጸወታ ክልተ ኤርትራውያን ደቂ ኣንስትዮ ደያኑ ዝመርሕኦ ብምንባሩ ከኣ እቲ ፍሉይ ካልእ ገጽ ናይዚ ግጥም እዩ ነይሩ። እዘን ደያኑ ከኣ ኣብዚ ናይ ሎሚ ዓመት ዝካየድ ዘሎ ናይ ሴካፋ ውድድራት ናይ ፈለማ ኣህጉራዊ ጸወተን ብብቕዓት ብምምርሐን ከኣ ሓበን እዩ። ናብ ጸወታ ምስ ንምለስ ነዛ ግጥም ኢትዮጵያዊ ብሩኽ የማነ ብርሃን፣ ተሓጋገዝቲ ደያኑ ኣሮን ገብረ ክርስቶስ፣ ኤልሳ ዮሃንስን ዮዲት ፍትውን እዮም ነይሮም። ጸወታ ድሕሪ ምጅማሩ ሃገራዊት ጋንታ ኡጋንዳ ናብ ልዳት መጋጥምታ በርቃዊ መጥቃዕታት ብምፍጻም እያ ክትደፍእ ተራእያ። ቅድሚ ዕረፍቲ ከኣ ኣርባዕተ ሸቶታት ብምዝጋብ ንዕረፍቲ 4-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኡጋንዳ ሓምሸይቲ ሸቶ ወሲኻ። ተጻወትቲ ደቡብ ሱዳን ድሕሪ እዛ ሸቶ ማለት ኣብ ሓደ እዋን ክሳብ ሓሙሽተ ዝበጽሑ ተጻወትቲ ኣብ ማእከል ሜዳ ብምውዳቖም ጸወታ ክቋረጽ ተገዲዱ። ጸወታ ከኣ ብዓወት ኡጋንዳ 5-0 ተዛዚሙ። ድሕሪ እቲ ጸወታ ኣሰልጣኒ ደቡብ ሱዳን ሳይሞን ኣጃ ካብ ዘካየዶ ጋዜጣዊ መግለጺ፣ ተጻወትቱ ንዘሎ ኩነታት ኣየር ክጻወሮ ብዘይምኽኣሎም እዮም ንጸወታ ከቋርጾ ዝተገደዱ ክብል ንምኽንያት መውጽኢኦም ነጊሩ። ሎም ቀዳም እውን ግጥማት ሴካፋ ትሕቲ 15 ዓመት ኣብ ስታድዮም ኣስመራ ኣብ ዝቕጽል ጸወታታት ክቕጽል እዩ። በዚ መሰረት ብሩንዲ ኣንጻር ሱዳን፣ ከምኡ ከኣ ኤርትራ ኣንጻር ሶማል ክጻወታ እየን። ኤርትራ ዝሓለፈ ሓሙስ ኣንጻር ኬንያ ተጻዊታ ስዕረት ድሕሪ ምቕባላ፣ ንዝቕጽል መድረኽ ንኽትሰግር ዝነበራ ሕልሚ ድሕሪ ምብናኑ፣ ሎሚ ኣንጻር ሶማል እተካይዶ ጸወታ ንክብሪ ማልያ ኢላ ክትጻወት እያ። ሶማል እውን ዝሓለፈ ሓሙስ ኣብ ልዕሊ ሱዳን ተዓዊታ ብምንባራ፣ ምስ ኤርትራ ማዕረ ሰለስተ ነጥቢ ኣኪባ እኳ እንተላ፣ ኤርትራ ግን ብጸብለልታ ሸቶ ትመርሓ ኣላ። ስለ ዝኾነ ሎሚ ኣንጻር ኤርትራ ተካይዶ ጸወታ ምስ ትስዕር ነጥባ ናብ ሽዱሽተ ክብ ክብል እዩ። በዚ ኸኣ ኣብ ናይ ሎሚ ጸወታ ታሪኽ ንምስራሕ ናብ ሜዳ ክትኣቱ እያ። ሃገራዊ ፌደሬሽን ኩዕሶ እግሪ ኤርትራ ንኩሉ ኣፍቃሪ ስፖርት ንሃገራዊት ጋንታ ኤርትራ ንምድጋፍን ምትብባዕን ናብ ሜዳ ክውሕዝ ዕድመ ኣቕሪቡ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።